خاسنتي غص شاي كازدلي وانا لك تبحري وانا لك تبحري وانا لك عندي تبحري لك عندي تبحري وانا خاتلالي شتو انت دمتي سلام تخاطلت فعبت ميديا كم يتصنحوا انا تصبغ الله نسختكم تصبغوا له لي تسفان غبركم مارنا تحجي زي ما تنزل الله بلكم حبيبنا نكات الله اسيتون زوسلو يكون ግን ከም ዩዝፉል ኢዲየትስ ዝወስድዎ እንዶ ሱ ካሊ ጉዳይ አይፎትዎም ናነኩም ከም ይዝፈልጥ አትሊስት ውሱን ወርክ ምስ መንግስት ኤርትራ ስለዝነበረኒ ነዚኦም ከም ዓበይቲ አሴቱን ዝወስዱ ይሆን ግን ከም ዩዝፉል ኢዲየትስ ዝወስድዎ በሐቅ ዝፈልጦ ማለት እዩ ተጠቂሞም كم مسار حاط قام لهم زلوا لفلت حرت جرحه تدقاقموا محق إذا مسلكه وقرو مس حاونا حزب إيرترا خوينا ما لت حد نقري أحوات مسل زغنا مس من قست إيرترا بهالجن وي كتتعرق لك زت فوق طفات قبل خلاله حكي إذا أون كي تجارت ودخله قالوا يحزو تاباتات قوتات أبزي خوينا هنو واقع أقل زولا لتقرأي ناي مو واقع ميدا خقبر زقوا يسر تحلاف الناس ودلي سوزي ناي مبزحتي ناي سراويت حجة عدي سابة هادي مكاسي حلايني حزب تقرأي مسيل كاس حزب تقرأي نخنا عدنا نعد حدو نخي سامع ويد ماني نتي حوحت نخي أمن نسو تأمان كخون نأبخ أقا أمن حزب تقرأي زقوب روزولو منكسغاسي نايوي جيتاتشو مخنياتهم حزب إيرترا اختعرق على كابل على الحوات سلو زخون منغست إيرترا ولاد كابت أفر زورة دي خوين ويس إليان كوين دي كابت حزب إيرترا مثل انتوري حزب إيرترا منغست إيرترا نبعلو كتعرق على كامس منغست إيرترا بلالو تعرق تخون كاقن زطفو مستأمنه أبغى زطفو تأمينو دي حزب تقراي أبرز حزب تقراي فيديون دا قدحو نتغارو زطفو زنبورو بغوبتات ندارشونو إتوم إتيبياويان سراويت ينترايو سلازل منغست إيرترا بقبن تحتات غيركا نتقند جبار جبن أبرز حزب تقراي جن مايو مقبو إلكتريكو كل عاتي وزن برا متشم منغستي إثيوبيا منغستي إيرترا يكونن كل فاسيلتين أي تقراي عاتي وزن برا منغستي إثيوبيا نعوس جبننيا زي كونا جيركا جليسكا سلازم بإيرترا أخذ تبديلكا إلكان حزب تقراي كتأمن بمنغستي إثيوبيا جن معاريخا تلتيفكا معاريخا تلخيخا معاريخا بلي أخا الكاس تدناغرو مالتي أزيس حزب تقراي كأمنا يغلده قبله يغلده أي مثلنا نيجن يفتوني يمزلوا إثيوبياويان بحفشة نأبخ أزقل جلوز اللو مالتي طبعا جن قتل على في شجرونه يهون لعلوت أز السرايت كله مبزح ما مزقته يهون أبزقته توصلوا له political مرحتي ناي كلهم ولا ناي تحمق بجلة كلهم هنا يكونوا إذا influence اللي نزل جن أبزو دخ زي أتوه نهزب تقراي كم طلع مصوت زوسر حيل جنلو ذكليري كم تحجق تبلو تصنح خان حزب تقراي منغستي إيرترا يبدالي خا منغستي إثيوبيا جن قاب خداني خا ورق سلامي خا غيركا تقول تصنح خا دي كم مالتي دسمع زلو معرخ ندي جن حزب تقراي حدغنيا خوينو لو بزوان زير يكا جيتاچو بتاعم خبتم حدغنيا تات حزب تقراي كوينم زلو إذا شركنا هذه لعلو كله كنقالو سو زغبنا تግራይ دقيما ناي كوينات عود كتخون سلازغدد بوغن منغست ኤርትራውን عسو كن حيزنا ገለገለ ዝبحال زرباتات يسمع له ስለዚህ ቁሩ ፈንተቲልና ኣብ ትግራይ ኮይናቱ ኩናት ንግበር እምበር ናባና ክሳብ ዝመጹ አይንጽበኒ ስለዚህ they don't care ብዛዕባ ትግራይ تتخيلوا طيت محزل مزحلكم تزيخونيتم بوتاتات دفع بيلها تمكتلو هنا تفطر نازي ذا ساطح ناي ورق نغدمبر ناي سرقمبر ناي سبات زوور ترفمبر خالي نجر زيري كن عطقات كوافر زخل
وسن حيل وسن بوليتيكيا وسن ناي سراويت حلافي تاغوس باس حنتيا خمي غيرك حزب تግራይ مس حوحات تصالو مستماب تግራይ زلو مراحت ناي حزب تግራይ مسኦም خمي غيرك تصالو طراي مخنياتو مفرارخ نسمع سمحنا لا መንግስቲ ኢትዮጵያ ዝብሎ ዘሎ ዓሰብናትና እዩ ክንምንጥሎም ኢና ከነግርፎም ኢና ክንዋጋ ኢና እንዳበለ ድግዕር ዘሎ መንግስቲ ኢትዮጵያ መጠን መንግስቲ ኤርትራስ እትውግእ ኣብ ትግራይ ክገብሮ ስለ ዝደለየ እዩ እምበር ሓሊልኩም ኣይኮነን ይብሎም ኣሎ ግን ነግሮም መገደይ ከዓ ከዘኻኽሮም ዝደልን ተጋሩ ኣቢ ውዒሉ ሓዲሩ እንተዳ ናብ ኤርትራ ናብ ዓሰብ ክዋጋ እንድሕር ሓሲቡ ብትግራይ ክመፅእ ኣብኡ ምስ መፀ ሰራዊት ኤርትራ መቸም ትግራይ ኣብ ኢትዮጵያ ስለዘላ ብሰማይ ነጢሩ ይኮነን ክመፀኩም ብኡ ይክመፅ በታኽልልኩም ነፀላ ኤርትራ ንኸጥፍኻ መንግስቲ ኤርትራ ወይ ሰራዊት ኤርትራ ብኡ ከኣትወኩም ትግራይ ማለት ይክኸውን ስለዚ ህዝቢ ትግራይ ግዳይ ይክኸውን ብላዕሊ ይኹን ብታሕቲ ሓዊ ያዛ ጉዳይ እዚኣ እቲ ሓቂ ግን ንዓኹም ኣፈራሪሁ ምስኦም ከሰልፈኩም ስለ ዝደሊ ወዲ በሻሻ ንዓኹም መዝሓልጢት ክገብረኩም ዝደሊ ናይ ብሓቂ ንሱ እዩ እንተዘይኮይኑ መቸም መሳርሒኡ ክገብረኩም ዝደሊ ዘሎ መን ምዃኑ ተረድእዎ እንተቶም ንህዝቢ ትግራይ ሓለይቲ መሲሎም ዝዛረቡ ዘለው በዓል ጌታቸው መቸም ጌታቸው ባዕላይ ክትምልሶ ፀኒሓ እዚ ጉዳይ እዚ ዓሰብናትና ይብል ስለ ዘሎ ወዲ በሻሻ ናብ ኤርትራስ ብትግራይ ገይሩ ስለ ዝኣቱ መንግስቲ ኤርትራ ክትቆመልኩም ይደልዩ ዝብለና ዘሎሲ ግን ንምንታይ እዩ እንተዳ ናይ ክልል መራሒ ኮይኑ ኖ ብዛዕባ ዓሰብ ክትዛረብ ኣይነፍቅደልካኒና ክልልና ኣይተፍቅደልካንያ ብኡ ጌርካ ኣይተኣቱን ኢኻ ንኤርትራ ክትዋጋእ ምስ ጎራብትና ሰላም ይዘልየና ውግእ ኣየድልየናን እዩ ህዝቢ ትግራይ ብሰንኪ ዝውግእ እዚ ንዓኹም ክረክብ ክብል እስኹም ብኡ ተኣትዉ ክትብሉ ሰራዊት ኤርትራ ከዓ ንዓኹም ኣጥቂዑ ህዝብና ኣብ ኣደዳ ምፍንቓል ከይኣቱስ በዚኣ ኣይትምፁና ዘይብሎም ተዳ ቁኑዕ ኮይኑ እየ ዝብል ዘሎ ግን ኣይኮነን ቁኑዕ ስለ ዘይኮነ ንሱ ንህዝቢ ትግራይ ግን መዝሓሊ ጥይት ክገብሮ ኣብ ትግራይ ገይሩ ናብ ኤርትራ ንክመፅእ እዩ ዝፅዕር ዘሎ ልብተለካ ህዝቢ ትግራይ ማለት እዩ ጀንዶኦም ንሱ እዩ ዝመስል እምበር ሓሊሉ ንህዝቢ ትግራይ ይመስልኒ እዩ ለኣኑ እሱ ከም ናይ ክልል መራሒ መጠን እዚ ናይ ኤርትራ ባሕሪ ተሓስብዎ ዘለኹም ጌጋ እዩ ኣይናትናን እዩ ኢትዮጵያውያን ባሕሪ የብልናን ክብል ዝኽእል ቀረባ ንኤርትራ ኣብ ዶብ ዘሎ ትግራይ ስለ ዝኾነ ንሱ ባዕሉ መልሲ ክህበሉ ይኽእል እዩ ማለት እዩ مش يبلو له من يمزبلو زلو إثيوبياوي عندهم يكونوا سوداناوي عندهم جيبوتاوي عندهم كينياوي عندهم سلازي تصوت على يوهم يبلو سلا زلو أبت حدا وجن كالو جبرم بس حدا وجن كا حدا يجبرم نايجرم عنده زجرم يبلو المهنياتو علام أمين نسبة جراي كدنا جروهم حق زبلو زلو بلكت مبزحتيو أبزو قد دايزي أي أتون كأتون دليتي ولا زي ما قلت كده توصل سوات الصوروا حوي ملا هزبي صحنو سلازم كم بعد الصاخة تصوروا دليهم زلهم أبرزي كم بعد الصاخة تصوروا دليهم زلهم كم بعد الصاخة تصوروا زلهم أبرز هزب تجرايز جبر زلوا مثل لاين موجود جالنيو تزغفين هزب تجراي قمة تأتيها تنايم جمرنا صراحنا خوان زجبا بس علمس بس فيدرال منقصس بس كله نا هزب تجراي سلام زد دل سخوينا إذا قد دايزي خيف الترك نسرح خلالنا كم يقدر كهامو خيف الترك تسرح زلكا ها مس إرترا أيتنا جورنا بحر زبالة يتسمعنا ندمتنا يسوع نبرتنا يكونن ندمتنا نبرت كنت متيبلنا كتب له زجبا أكا تنا أخذ السكازلو خالص زوجنا وكازلو ورد بشاشة نعود سالمو زلخا كم أبات نفسها نعود حدق أيفال كان تبله ناي عالم دو ولا ناي بروتريا دون دبل كان نسبة دراجن أيتدانا غير كل ماس በኢትዮጵያና በኤርትራ መካከል የሚደረግ ጦርነት የለም። ይሄ ነው መጀመሪያ ይሄ ይሰመረበት። የኢትዮ ኤርትራ ጦርነት የሚባል የለም። የኢትዮ ኤርትራ ጦርነት ዝግጅትም የለም። ኦህዴድ ወረራ እንደሚያደርግ ናብ ኤርትራ ኩናት ዝበሃል ነገር የለን። ናብ ኤርትራ ገጽካስ ተንከስ ዝብል ወይ ኩዋጋ ኢሉ ዝሓስብ ናብ ኤርትራ ገጽካስ ኩናት ዝኽፈት የለን። ምክንያት ኣለዎ። እቲ ምክንያታት ንስማዕ እዩ። እንደሚያደርግ አስመራ ላይ ጥቃት እንደሚሰነዝር ኤርትራን በማጥቃት 4 ኪሎ ያለው ኃይል ምንም አይነት ተቃዋሚ እንዳይኖረው ማድረግ ይፈልጋል። ንኤርትራ አጥቂያኻስ ኣብ 4 ኪሎ ከኣኒ ዝኾነ ሓይሊ ዝቃወሙ ካዘይ ምህላው ምግባር ኢዱ ሰርሕ ዘሎ ወዲ በሻሻ ንኤርትራ አጥቂዑሲ
ተቆጻጽሩ ኣብ ውሽጢ ኣዲስ ኣበባ ዝኾነ ሓይሊ ንዕኡ በቃ ዝፃረሮ ወይ ዝቃወሞ ሓይልስ ከምዚ ኢሉ ክገብር ይሓልም እዩ ዘሎ እዚ ኣደይ ሸውዓይ ንጉስ ኢላትኒ ኣዝብል ጽንጽዋይ ዝነገሮም ህዝቢ ኢትዮጵያ እጂ ንሱ ካብቲ ንሱ ዳልይዎ ዘሎ ፕሮግራም እዩ ዝገልጸልና ዘሎ ኦኬ እንደ ፖይንት ተደርጎ ይቆይና ልጨርስና ወደ ፖይንቶቹ ይሄዳሉ የኤርትራ ኃይል ጦርነት ከተጀመረ ብቻውን ወደ ጦርነቱ እንደማይገባ ያውቃል አሁን አንድ ነጥብ ያዙ የኤርትራ ኃይል ከኦህዴድ ጥይት መተኮስ ከተጀመረና ጦርነት ከተጀመረ ኦህዴድ ኢትዮጵያ ድንበር ውስጥ ሆኖ ኢትዮጵያን ከለላ አድርጎ ስለሚመጣ የከፋ ሁኔታ ይፈጠራል የሌሎች ሀገራት ኢንቮልቭመንት እንደሚኖር ያውቃል ስለዚህ ጦርነት ዋንስ ከተጀመረ በኦህዴድና በኤርትራ ብቻ አይደለም የሚቆመው የተለያዩ ኃይሎች ከዚህም ተሳታፊዎች ይኖራሉ ግልጽ ነው ስለዚህ ለብቻቸው እንደማያካሂዱት ያንን ጦርነት በሚገባ ያውቃሉ አንዱ እሱ ነው ናበኤርትራ ገጽ እንተዳ ኩናት ወሊዖም ኢትዮጵያውያን ማለት እዩ ኣብዚ ኩናት እዚ ግን በይና ኤርትራ ተሳትፎ ምክንያት የብላን ኤርትራሲ በይና ኣይኮነትን ክትሳትፎ ካልኦት ሓይልታት እውን ከኣትዎ ይኽእላየን ካልኦት ሓይልታት እውን ዝኣትዋሉ መንገዲ ኣሎ እዩ ዝብል ዘሎ እንዴ ካበይ ምፅዮ ይንፈልጥን ካበይ መፅኡ እዚ ጉዳይ እዚ መቸም ኩሙ ብላሎ እስከ ንቐፅል ግን ያሞኖ ያላቸውን ኃይል ኦህዴድ 4 ኪሎ ያለውን ስልጣን ሙሉ በሙሉ ለማጽናት 4 ኪሎ ያለውን ስልጣን ለማጽናት ይጠቅመኛል ብሎ እየተጠቀመበት ያለው ትግራይን ብቻ አማራን ብቻ ሳይሆን ኤርትራንም ሙሉ በሙሉ ማዳከም የሚል አቋም አላቸው አንድ 4 ኪሎ ዘሎ ሓይሊ ኢትዮጵያ ጽቡቅ ገይሩ ንክቋጸር ኣብ ትግራይ ዘሎ ሓይሊ ጥራይ ዘይኮነስ ኣብ ኣምሓራ ዘሎ ጥራይ ዘይኮነስ ሓይሊ ማለት ክቋጸር ወይ ክስዕር ዝፍትን ዘሎ ተላ ኣብ ኤርትራ ዘሎ ስዒርካ እዩ በቃ ና 4 ኪሎ ወይ ድማ እንታ ኢትዮጵያስ ኣነ ክመርሓ በይነይ ዝኽእል ዝብል ሓሳብ እዩ ዘለዎ ግን ኦኬ ኣምሓራ ዝደሓን ፀገም የለን ኢትዮጵያውያን እንተጋርቃኹሙ እስኮንዖምሲ ከይፃረርዎ ሓይሉ ወይ ድማ ስልጣኑ ኢልካ ትብል ኤርትራ ግን እንታይ ዘእትዋ ኣብትናቱ ስልጣን እንደይ ስልጣን ኣነ ኮ ገርመኒ ናይዞም ኢትዮጵያውያን ባዕሉ ይሓውዝ ነገረና ዘሎ ስለዚህ ትዝበሎ ኢና እንደግም ዘለና ንቐፅል ግን የሀገራችን የኢትዮጵያ ካርታ ይቀየራል ዘንድሮ ወደዳችሁም ጠላችሁ ይህን እዞም ኮሜዲያን ዘመሳውን እንደም ከምዛ ዓይነት እዚ መላጥ ህበይዝሲ ትኾነ ዳነ ከመይ ካርታ ቀየር ደሊኻ ዘለኻ ከመይ እንታይና ክንወስድ ከባኹም ትደሊና ዘለኹም ኣይንደሊና ኢልናኩም ኣይንደሊና ከባኹም መሬት ካርታኹም ንዓኹም ውሰድዎ ሕደጉን ብዛዕባ ናይ ኤርትራ ካርታ ምቕያር ኣይትሕለሙ ግን ናትኩም ካርታ ከይባላሸወኩም ሲ ጸሎት ግበሩ ሕደጉ ካርታ የሚቀይ ዘንድሮ የኢትዮጵያን ካርታ ቅርጹን የሚቀይረው ጫወታ የሚካሄደው ትግራይ ክልል ላይ አይደለም ልንገርክ በቃ አሁን ሻዕቢያ ያለው አማራጭ የሞቃዲሾውን ብትንትኑን ስናወጣበት አሁን ሮጦ መጥቶ መቀሌ ገብቷል ሻዕቢያ የሻዕቢያ የማስታወቂያ ሚኒስትር እኛ ያለንበት ምናምን አዎ የለህበትም እናቀዋለን ፋኖ ድራማ ነው የሚሰራው ከድራማ ውጪ የለውም ይፋኖ አስተባባሪዎች ይፋኖ ቦርጫም ጋዜጠኞች ጠቅላላ የሚያወሩት ነገር ሁሉ ድራማ ነው ስንላቸው ከሻዕቢያ የሚጠበቅ ነገር የለም ወደፊትም ቢሆን ማለት ነው ስለዚህ ወደፊት የሚባል ሻዕቢያ ደግሞ አይኖርም ካሁን በኋላ ባንዳ ልጆች የሻዕቢያ ተላላኪዎች በመላው ዓለም ያለክ ጽንፈኛ ሁሉን ነግራለህ ኢትዮጵያ የምትባል ሀገር ማለት ነው ምን አይነት አቅም እንዳላት ዘንድሮ ታያታለህ ገና እዚ መላጥ በይ ክፍክር ማዓቲኩም ሰሰማኹም መቸም ግን ዳዓነ ናብቶም አቦታቱ ናብቶም አባሓጎታቱ ተወሰድናየስ እንታይ ኣለዎ ኣብቶም ሙሩኻት አቦታቱ አኮታቱ ወሲድናሲ ተላላናየስ እንታይ ይመስለኩም እስከ ንቅድሚት ንኸድና ጠዋት ሻዕቢያ እኛን ይሄንን ጥሶ አይወረንም አንልም እብዶች ስለሆኑ መቼ እንደሚያብዱ አይታወቅም እዚ ፈኸራ ትሰምዑ ኣለኹም ድሕሪ ምምራኹ ተማሪኹስ ብድሕሪኡ ተሰዲዱ ንዓዱስ ከም በዓድሽ ምስ ወያነ ዓጢቑ መፂና ዝምሩኽ እዚ ዝግሩኹም ከምዚ አይል ተዛሪቡ ድሕራይ ከዓ ሻዕቢያ ካብ ሕወሓት ምስ ደሓኖ እንታይ ኢሉ ከም ተዛረበ ከዓ ንስማዕ እዩ
በትንቀን የመጠበቅና የማየት ጉዳይ ካልሆነ በስተቀር ከሻዕቢያ ወረራ ሊመጣ ይችላል። በኢትዮጵያ ኤርትራ ጦርነት እኔ ቡሬ ነው የነበርኩት። ቡሬ ለኔ የተሰጠኝ ግዳጅ ከኔ ፊት ለፊት ያለው የኤርትራ ሰራዊት ክፍለ ጦሮች 8 ነበሩ 525ኛን ጨምሮ ማለት ነው። ጦርነት ተጀመረ፣ ተጨፈጨፈ። ተጨፈጨፈን አላሳድኩም ብዙ ሆነ። ከምዚኦም አቦታት አይሃሉኻ፣ ከምዚኦም ጀነራላት አይሃሉኻ፣ ከምዚኦም መራሕቲ አይሃብካ ፈጣሪ። እታ ኤርትራዊ ምዃንካ ዓገብ ተሓበን ጥራይ ብሓጎስ ሰቢዕኻ ሕድር። ማሪቑ ድሰዶም ተመሊሶም መፁ። ምእንቲ ማርያም መሓረኒ ኢሎሞ ምሰድሓኖም ተገምጢሎም በፍክሩ እዋይ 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 ጉደመኛ አንድም ቦታ ፈቀቅ ማድረግ አልቻልንም። ትላንትና ሻዕቢያን አሸንፈናል። የሻዕቢያን ሰራዊት ጠራርገን ሀገራችንን አስወጥተን ሀገራችንን ሉዓላዊነት አስከብረናል። አይጋ የሚባል ውጊያ ነበር። ለምሳሌ የዚህ ባድመ የተለቀቀበት ጊዜ የባድመ ውጊያ ባድመ ተለቀቀና ባድመ ሲለቀቅ ትዕዛዝ ተሰጥቶ በአይጋ በኩል እንዲገባ ተደረገ። እንደ ቄራ ከፍቱ ነው የገባ ነው። በቃ ጃስሮ ታንኩ ለገበያ እንደሚሄድ በጎች ነው የነዳው። አንድን ጦርነት ለማሸነፍ 50 እጁ ወይም 50% የሚያልቀው በዝግጅት ነው። ጥሩ የተዘጋጀ ሰራዊት አሸናፊ ይሆናል። ቄራ ገባ፣ ተጨፈጨፈና ተመለሰ። የኛ ሰራዊት ባላ ፌዘኛ ነው። ባላ አንደኛ ወታደር አይደለም፣ እስክስተኛ ነው፣ ዳንኪረኛ ነው። በዚህ መሃል ልብስ አልብሶ አመጣው አጫዋች ነው። በኢህአዴግ ጊዜ አድማናው ሙዲ ሳይዳ ላይ ሱዚድ አንተ ሳውዲ ካብዛ ሓሊፉ ሱዚ እኮ የለን ገዲሁ ወይ ካብዚ ለዛ ፍጥረት አለ ክማረኽ እንታይ ይብል ክሕገዝ እንታይ ይብል ንሽተይ ስልጣን ህብ ተብልካ እንታይ ይብል ወይ ጉድ ወይ ጉድ ይሄ አልነበረው። ምክንያቱም ወታደሩ የኢህአዴግ ሰራዊት ስለነበረ ማለት ነው። በነገራችን ላይ በኢህአዴግ ጊዜ ሰራዊቱ መደበኛ እንዲሆን አልተፈለገም። ሰፊ ጦርነት ውስጥ ገባን በልጅነታችን። ኩላ አምርኽቲ ረይዋ ኩላ አምርኽቲ ሓሙሽተ አምርኽቲ ረይዋ እዛ ተረፍቲ ኢድና ሻዕቢያ ምሻለካ ተረፍና ኢድ ተረፍ ሞት እዚያ ትርብሸና ዘላ አላ ከጦርነት ወደ ጦርነት ከዛ ወደ ኤርትራ ከዛ በዛ ያለ ነው። በኋላ ወደ 7 ዓመት በሻዕቢያ እስር ቤት ታስሬያለሁ። እስር ቤት ያኔ ናቅፋ ላይ የተዋጋን ሁኔታዎች በሙሉ ምጽዋ 2 ዓመት ተዋግተናል ለመከላከል። ከዛ በኋላ ናቅፋ በዛ አልፈን ብዙ አስቸጋሪ ጦርነት ነው የነበረው። ወደ ሱዳን እንውጣ ስንል ሻዕቢያ ካምፕ ገብተን አረፍን። እንደ ምርኮኛ ተያዝን። 7 ዓመት እዛ ቆየን። ከዛ ሌላ ወደ አገር ቤት ወደ ሱዳን ሲሄድ ከሞት የተረፈ ማለት ነው። ኮሌራ የገደለው መዓት ነው። ወባ የገደለው መዓት ነው። እኔ እኮ ሙኩት የምትባል ለከረን 80 ኪሎ ሜትር ላይ ነው እግሬ ላይ ቆስዬ የተማረኩ። ተማርካል እንዴ? ታዲያ 1 ዓመት የኤርትራ መሬት ለመንቀፍ መማረክ ነውር ይመስላችኋል አይደል? ግቦዬ እሱማ ባጫም ተማርኩ ይል እንዴ እኔ እኮ ሙኩት የምትባል ለከረን 80 ኪሎ ሜትር ላይ ነው እግሬ ላይ ቆስዬ የተማረኩ። ተማርካል እንዴ? ታዲያ 1 ዓመት የኤርትራ መሬት መንቀፍ መማረክ ነውር ይመስላችኋል አይደል? ግቦዬ እሱማ ባጫም ተማርኩ ይል እንዴ ዛሬ እዚህ ከፊታችሁ ቆመን የምታዩን የኢትዮጵያ ጭቁን ብሔሮችና ብሔረሰቦች ባህል ክፍል በመባል የምንጠራው በዚሁ በኤርትራ ሜዳ በህዝባዊ ግንባር ሓርነት ኤርትራ ስር ሆነን የኢትዮጵያን ቅኝ አገዛዝ አሽቀንጥሮ ለመጣል በሚደረገው ትግል ውስጥ ለሚማረኩ ኢትዮጵያውያን ወንድሞቻችን ወዳጅ ጠላታቸውን ለይተው እንዲያውቁ ጥሩ ዜጋ እንዲወጣቸው በማለት በባህል መስክ
ኪነት በማዘጋጀት እንዲማሩ ከማድረጋችንም ሌላ የኤርትራ ህዝብም ስለ ኢትዮጵያ ህብረተሰብ ባህል፣ ወግ፣ ልምድ እንዲያውቅ የአቅማችንን ያህል ጥረት በማድረግ ላይ እንገኛለን። መልካም እንግዲህ ዓላማችን ይህን መምሰሉን ከገለጽን ዘንዳ ወደ መድረካችን መለስ ስናደርጋችሁ አህጉራዊነት የሚለውን የህብረት መዝሙራችን እነሆ ከመድረክ ሕጅዞም ኩሎም ሙሩኻት እዚኣቶም ሲ ኣብዮም ዘለዉ ንምንታይ ኣብ ንህዝቦም ዘየንቁሑ ህዝቦም ከንቁሕሉ ዘይኽእሉ ምክንያት ሲ እንታይ እዩ እንታይ እዩ ሽግሮም ኢትዮጵያውያን ቀሊል ኣይኮነን ኣብዚ ዘሎ ሙሩኽ ንሪኦ ኣለና እዚ ሙሩኽ እዚ ንደቁ ደቂ ተዘማኽር ነይሩ ህዝቢ ኢትዮጵያ መሓወየ ባዕዳይ ጎን ክሓዊ ዝግቦ ብናቱ ህዝቢ ብናቱ ሕብረተሰብ እዩ ዝሓዊ ሓደ ሕብረተሰብ ብናይ ጓና ኣይሓውን እዩ ብናይ ጓና ኣይሓውን እዩ ንሕና ናትና ንህዝብና ጥራይና ክነንቁሖ ንኽእል ለናትካ እዩ ዝንቃሕ ኣብ ዝኾነ ሕብረተሰብ ንስኻ ናትካ ከተንቅሕ ናትካ ተደንቂርካ ደንቆሮ ኮይኑ ይኽነብር ኢትዮጵያውያን ማስ ሚድያታት ግን ህዝቦም ኣደንቂሮም እዮም ዘለዉ ከይፅረፉ ምክንያቱ ፀገም ኣለዎ ስዕረት ኣይፈልጥዎን እዮም ብጀካ ሓንቲ ናይ ዓድዋ ድያ ገለ ዝብልዋ ሓንቲ ዓወት እዮም ዝፈልጡ ሳኻ ሳላ ኤርትራውያን እዮም ተዓዊቶማ ኤርትራውያን ስለ ዝመርሕዎ ኣይትኮይናት እቲ ካልኦላ ሓንቲ ዓወት የብሎምን በዓል ኣማን ዓንዶም ገለ በዓል ሰሜን ኮርያ ከይዶም ኣብዚ ሶማል ገለ ዝብልዎ እዚ ኩሉ ኤርትራውያን እዮም መራሕቱ ቀዲ ውፃቱ እዚ ፍሉጥ ማለት እዩ ናይ ገዛ ርእሶም ዓወት የብሎምን ማለት እዩ ብሕፅር ዝበለ ስለዚ ችግር ኣለዎም ሕፍረቶም ክኽውሉ ስዕረቶም ክኽውሉ ናብ ፀልማታዊ መንገዲ ኩሉ ግዜ ህዝቦም ክምራሕ ከሎ ስቂሎም ርእይዎ ማለት እዩ ናቶም ክሽፍኑ ክብሉ እንተኾነ ግን መንግስቲ ኤርትራ ንኢትዮጵያ ብሕማቕ ዓይኒ ዝጥምታ ወይ ድማ ኣንጻር ናይ ኢትዮጵያ ዝኸይድ ተኮይኑ ንምንታይ እንቶም ሙሩኻት ሒዙ ባህሊ ናይ ዓዶም ክፈልጡን ክላለዩን ጎስጓስ ዝገብረሎም ዝነበረ በባህላዊ ከምዚ ምርኢት ከኣኒ ዝዘናግዑ ዝነበሩ ትምህርቲ ዝወስዱ ዝነበሩ በዘይፈልጡ ዝነበሩ ደናቁር ሓንቲ መሃይም ፊደል ቆፂሮም ዘይፈልጡ ግን ትምህርቲ ከፊቱ እምሮም ነይሩ እንቶም ሙሩኻት ማለት እዩ እዚ በሊሕ መሪሕነት ህዝባዊ ግንባር እዩ ግን ከምዚ ወቂርካያ ደይትጥሕን ጣሓኒት ተኮይንካ ግን ሓንቲ ክትገብሮ ይትኽእል እያ እዚ ትሽግርና ኢትዮጵያ እዩ ውቕር ውዒልካዮ ነቲ ናይ ሕጡሕና እምኒ ማለት እዩ ሓጀርናታ ዘይጥሕነልካ ተኮይኑ እኽሊ ሓንቲ ክትገብሮ ይትኽእል እያ እዚ ፀገም ናይ ኢትዮጵያውያን እዩ እዚ ፀገም እዚ ከዓኒ ሕፍረቶም ክኸውሉ ሙሩኻት ንኸይበሃሉ ዝገብርዎ እዩ ናብ ከምዚ ደረጃ ዘውድቆም ዘሎ ህዝቦም ማለት እዩ ስኢሉ ደድሕሪኦም እንዳኸደ ምስቶም ዘዝመፁ መራሕቲ መንእሰያቶም ዘጥፍኡ ዘለዉ ኣብ ኢትዮጵያ ከምኡ ኮይኑ ስማዓና ኣይ ጉድለት ናይዞም ሙሩኻት ኣነ ብዙሕ ስልኪ ተደዊልኒ ከም ኣነ ከም መንእሰይ ኣብ ዓዲግራት ስለ ዘለኹ ዓዲግራት ስለ ዝነብር ሻዕብያ እውን ተፀጊዑ ሻዕብያ እውን ኣትዮም ብጉልበት ኢኹም ያሴርኩም ኣቲኹም ከመይ እዚ ነገር ጠቕላላ ራዕዲ ምፍጣር ለህዝቢ ሻዕብያ ኣተወ ሓደ ኣተወ ባዕሉ ትዝነበረ ወንበር ትዝነበረ ከዓ ትዝነበረ ህዝቢ ኣንሕና እውን ክንግልገል እስኹም እውን ምርሑና ኢልና ብሰላም መንገዲ ዝተኣተወ ወንበር ብብረት ኣይነበረት ሓሸወ ኣይነበረት ፀርፈ ኣይነበረት ሻዕብያ ኣይነበረ ውግእ ኣይነበረ ኣቲ ዝተባሃለ ሰውን ኣይነበረን ራዕዲ ክፈጥሩና ንኽእል ውሽጣ ግን ናብ ሓንቲ ትግራይ ተመሊሱ መስመር ሒዙ ንኽሰርሕ ተወንበር ኣብዘን ክልተ መዓልቲ እዚአን ኣትዮሞን ኣለዉ ትዝነበረ ወንበሮም እዩ ሓድሽ ተፈጠረ ወንበር የለን ሓድሽ ዝመፀና መራሒ እውን የለን ቶም ዝነበሩ ቶም ካልኦት ንኻሊእ ጥቕምን ካብ ቀደሞት ሒዞም ውሽጥን ዘይፀረዩ ይነበሩ ሰባት ደኣ ንኣደዳ መንእሰይ ጥራሕ ትቕረ ዓዲ ጥራሕ ትቕረ ናይ ክልተ መዓልቲ ዘለዎ መንፈስ ሕዚ እውን ይቕፅሉ ዘለዉ ኣብ ሕብረተሰብ ራዕዲ ክፍጠር ዘይነበሩ ወጋዕታት ኣብ ከተማ ዓዲግራት ሰለይቲ ኣትዮም ድሮን ዘውረላ ናይ ኣየር መጥቃዕቲ ተፈፂሙ ናይ ኤርትራ ሰለይቲ መቐለን ከተማን ኣትዮም ይሕምስዎ ኣለዉ መንእሰይ ተጠንቀቕ ተወደብ ንናዕቢ ህዝቡን ክላዓል ስቲል ማለት እዩ መንእሰይና ከም ናይ ላቦራቶሪ መፈተኒ ዝገብሮ ዘለዉ ከይዲ ብጣዕሚ ዘስካሕኽ እዩ እዚ ከዓ ዝገብሮ ዘሎ ጌታቸውን ሰዓብቱን ክንደይ መንእሰያት ጎስጊሱ ዘለኹ ኣብ ትግራይ ናይ ሓሶት ኣጀንዳታት ከምኡ ዝድርብዩ ከምኡ ከዓ እቶም ክንሰምዖም ፀናሕና ማስ ሚድያት ናይ ኢትዮጵያ ከዓኒ ኣልዕል ኣቢለን ሰራዊት ኤርትራ ዶ ስልያ ኤርትራ ዶ እዞም ስደተኛታት ስልያ ናይ ሻዕብያ እዮም ዶ ገለ እንዳበሉ ዝጉስጉሱ ኣመልዮም እዮም ፍርሃት ዘምፅኦ ሽግር እዚ ፍርሃት ራዕዲ ዘምፅኦ ሽግር እዚ ተወሳኺ ከዓኒ ህዝቢ ትግራይ ከመይ ጌርካ ትርምሶ እቲ ዋና ኣጀንዳ ሕጂ ህዝቢ ትግራይ ድሮን ሰሚዐ ገለ መለ እብል ነይሩ መን ይስኹም ዝብል ነበረ ጌታቸው ባዕሊ ዋ ናይ ኤርትራ ድሮን ዳእሞዋ ኣብ ኢትዮጵያ እንተኮይና ዘይትሪኣ እታ ናታ ራዳር ጥንቅቕ በሉ ንሕና በዚኣ ንሕልፋ እና ጭሩይ ንሕልፍ ኢና ምሽብሉና ነይሮም
ንህዝቢ ትግራይ ባዕሎም ደብዲቦም ብድሮን ሻዕብያ ክብልኩም እዮም ጽባሕ ንጎ ተጠንቀቆሎም እዮም ነዚ ሰባብ አቢ ከይተኣምንዎ አብ ባዕሉ ደብዲቡ ንህዝቢ ትግራይ ብነፋሪት ይኹን ብድሮን ይኹን ደብዲቡ ናብ ኤርትራ ከላግቦ ክፍትን እዮም ምክንያቱ ሎሚ كم سمعنا لنا تنقساقسن صباح انتي كغبريوم كنريو الى حبيرنا تمريت زل حق جن بانصاري هزمات حبر سنا وفيلو سنه هزو سلطان تمنزعنا لا هزو بهزوي سوكل اكل خمرحه تمليسو عاقبو عرفو بدقاس اوي ناز نبرس بحاله غونا دقان دقس ناب حد قطنا كيتغلطنا محدار جمرنا تمسكن املاخ هزو زوكلو انبر هزو يوكلو اي مرحن بزبل زغورنا يوز على قالسي بانصارو رخيبنايو كخونه ينورن ግን ሕዚ ድሕሪ ሰላም ፖለቲካዊ ቃልሲ ብሰላማዊ ዝኾነ መንገዲ ምስማን ምን ምጉናጽ ምውቃዕ ምጽራፍ ብዘይብሉ መንገዲ ስልጣን ረከብ ዝገበርናዮ ተመስገን ኢሉ ሕዚ ሓድሽ ምዕባለታት ክፍጠር ሰናይ ምምሕዳር ክሰፍን ትዋዕል ሕደር ዘየልዩ ናይ ጸጥታ ኩነታት ኣሰካፍ ኩነታት ጸንሐውን ናይ ጸጥታ ማሕበር ዝበሃል ኣካል ጸጥታ ንጎኒ ገዲፉ ኣብ ካልእ ፖለቲካዊ ውግና ጸኒሑ ናብ ጸጥታ ተመሊሱ ክሰርሕ ኣብ ጸጥታ እውን ዋዕል ሕደር ዘየልዩ ምክንያቱ ናይ ህይወት ሕተዩ سلام تزيهاليو سلام دحنا تزي سفينو زخوان يكون ايكونوميكال منقسقاس يكون لمع الصراحه تخسرت سلطاني بزي اغباب تمنزيعيلو بسراويتن بهزاو كونفرنس استغبراو على تغراوي يخونيلو لعل ثلاثه غزي بسلف زواص حبراتسب موحا ململ دقا مخاته زفري حيلي سلامي دحنتين كحلوني زولدت ادو سراوي الشعبيه عديما وكع ابو سراوي الشعبيه عديمو زصورن زخفتن بيت صحفات يلن ازي بعراي ولده صعده حصت مخانو وزغطا ملقتي كحلف يدل مالتي ስለዚህ ህዝብ ትግራይ ባዕሎም ምስክሩ ወለው ተሐቂ ህወሓት ጥራይ ደይኮነት መግለጽ ይባ ህወሓት መግለጽ ይባ እንዲያ ግን ህዝቡን ባዕሉ ዝኾነ ካብ ናይ ኤርትራ መንግስቲ ይኹን ወይስ ናይ ኤርትራ ሰራዊት ኣብዚ ትግራይ ዝበሃል ክልል የለን ናይ ሓሶት አጀንዳ ናይ ወድ በሻሻ ይዝካየድ ዘሎ بزغونه تهزب انت يزبل زلو سراويت ኤርትራ ይኹን መንግስቲ ኤርትራ ዝኾነ ቤት ጽሕፈት ድኸፈተ የለን ኣብ ሰራዊት ኤርትራ ዝመጽ የለን እንዳበሉ ከለው እቶም ናይ ኣብ ግን እንታይ እዮም ዝገብሩ ዘለው ኣትዮም ሻዕቢ ያለው ዝግሮ ተኾይና ወድ በሻሻ ባዕሉ መጀመርታ እንታይ ኢሉ ነይሩ ሰራዊት ኤርትራ ኣብ መሬቱ እዩ ዘሎ ክብል ንዝግሮይና ኣብቲ ቡዕል አልጀርስ ዝተበየነ መሬት ኣብኡ እዩ ደው ኢሉ ዘሎ كاونا نابانا ندحر اتيس دحناي كنرينا غسلنا حبيرنا كنرينا خلينا امبر اي اتود نيلو مسكر نيرو جيجن تغلابيتا قلبت الكا حجي سراويت ارترا اتيو تግራይ ማእኸል አትይሎ ስለያ ኮይኑሎ ከምዝ ኮይኑሎ ፕሮፓጋንዳ ናይ ወድ በሻሻ ይዝን ህዝብ ትግራይ ከመይ ገርካ ኣብ ራዕዲ ትእትዎ ንዓሕልወኒ ንዓርዳኣኒ ሰራዊትካ እቱብዚ ከይጥፋእኒ ሻዕብያ ኢልካ እቱ ምሕሳብ እዩ ንሰራዊትካ ወድ በሻሻ ከምዚ ዓይነት ጌም ይኽፃወት ደልዩ ዘሎ ኣብ ርእሲ ትግራይ ከኣኒ ዝተፈናጨለ ሓሳባት ክመጽዩ ነንሕድሕዶ ኣኽባል ይኽእል ህዝቢ ማለት እዩ استطرح كو يكون الحزب انت صاوعيتهم كل سمعنا زغبرو زلوكو حزب تግራይ تمال زጨፍጨፋን ዝደፈራን زي نور بعد اتولى سراويت فيدرال طالقا اتكويل صاوعيت كغبرلو ስለዚህ تمالن عي ኣብ ቅድመ ሓወይ ዝረሸነ ኣደይ ዝደፈረ ሓፍተይ ዝደፈረ ሓወይ ብገደል ዝወርወረ فيدرال حيلي طالقا اتيو سلام ناي تግራይ ከረጋግዕ በይዛ ካንዶ اتولنا ዝብል صاوعيت ይገብርሎ منسينا أفت أوان ناي صنتة ورا حيل خمس خلا ناوزو علي بريتا يادو خمس كبين بزغنا ناي بحكي كم زغلو تصنحين فدرال تصويعهم نحلونا خبلو يم سمعوا زلو بعلقيتاچو انت هنا جن نتزيلو سكون سراوي تكون ويس سكون الأغنية منجست إيرترا أبتقراي نزيلو كم هلو غير كم مجلس زي بعلامات سرح لزلو دك بشاشان ود بشاشان لأقطن تسامامي عم بعلامة إذا قبابي نخربشو دنكاس أصله زلوا ناي ماس ميديا من قصقاسي حزب خمي جركا سلام كم زي حدر تقبره بسلام كيدكس كمي جركا تسرع يمزنك تصوتوا زلوا تخونا جن زي حزب تقرأ أستوعيلو مس حزب إيرترا يقول من قصدي إيرترا زخونة نجر كم زي يدليو ترفو تقيلو سريع خنا برك حسب أنت لبي مغا بزعبها سلام كحسب تصبغ ينوعو ربحو دمايو زي كوينا إثيوبيا منغسي نريو لنا دغعرو زلو نسمعو لنا منغستي إيرترا زمرصو تم ترايو تم كا ترغمو بزحيو عبيو سفيحيو لبام رديو تقنا نحجب زخلنا سسنا ينداتمنخو كبرن مغوسن حيلتات نكلخال إيرترا كمون حزبن منغستن زل علما وزخرن سباتاتنا عوض
نحفاش وانا لنكا تبحري وانا لنكا تبحري يكوني ونعها دفاري نتمال رسي عسك كبت سدلي يكوني وعرد خادفاري واتخا سنتي غص شاي كازدلي وانا لكا تبحري وانا لكا تبحري وانا لكاندي تبحري وانا لكاندي تبحري وانا خاتلالي شتو انت دمتو وانا خاتفلي قاتقوا عدكم حموتو زي زرك ولا موتو انتقوا أبسالين عنديكم محلاكم آتيكم تذكر اللون تبحري أمت كلي زلوت ارتخاد